ዘራዚራ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ናበይ ኸቲ? ከምኡ መዓስ እዛ ሕቶ? ዝሓተኪ ዘለኹ እንዶ መልሲ። እሞ ስለምንታይ ትሓትኒ ኣለኺ እኮ እዩ ገሪምኒ። ክፈልጥ ደልየ፣ ወይለ። ምስ መሓዙተይ ቆጸራ ኣለኒ። ምስ መሓዙትኪ ቆጸራ ኣለኪ? እዚ እንታይ እዩ? እዋ፣ እዚ ደኣ እሞ ይረኣየኪ እንድዩ ዘሎ። ከብዲ። ኣቲ ቆልዓ፣ ኣነ እውን ሕቖ ኣይበልኩኽን። ኣብ ውሽጡ ዘሎ እየ ዝሓተኪ ዘለኹ። ኣብ ውሽጡ ዘሎ ደኣ ስቓይ፣ መከራ፣ ጓሂ፣ ጭንቀት፣ ኡፍ፣ ክንደይ ክትብልዮ በጃኺ ኢለኪ። ኣንቲ ቆልዓ ናበይ ኢኺ ጸግዕ፣ ጸግዕ፣ ጸግዕ ትብሊ? ኣብ ማእከል ቦታ ስለ ዝሰኣንኩ። ኣነ ጻወት የለኹን። ቀኒዕኪ ብትኽክል ሓቀኛ መልሲ መልስለይ። እዋ፣ እሞ ንስኺ ኸኣ ቀኒዕኪ ሕተትኒ፣ ቀኒዐ ክምልሰልኪ። ተዘየለ ንመዓጺድ ሕቶ ግን ጎባጥ መልሲ እዩ መልሱ። ስምዒ ዊንታ ጓለይ፣ ኣነ እኮ ብናትኪ ዕድመ እየ ሓሊፈዮ። ንጓል ኣንስተይቲ ድማ እንታይ ከም ዘጋጥማ ኣዳዕዲዐ እየ ዝፈልጥ። ስለዚ እዛ ጓለይ፣ በጃኺ፣ በጃኺ እንታይ ኣጋጢምኪ ንገርኒ። ኣየ ማማ ሽኮር፣ እዚ ጥንሲ ድዩ መሲልኪ? ትግደፍና እንዶ፣ ነዲኣ ሕማም ርእሲ ምሂራ እንታይ ትግበርዮ? ኣነ እኮ እየ ጠኒሰ ወሊደኪ። እሞ ኣይጠነስኩን እብለኪ ኣለኹ። እዋ፣ እንታይ ደኣሉ? ኤች ፓይሎሪ ስለ ዘለዉ ንሶም እዮም ዝነፍሑኒ ዘለዉ። ኣቲ ክንደይ ትደፍሪ? ኣቲ ቁሩብ ባሕፈሪ። ዋ፣ ቀዳማይ ጌጋኺ ከይኣክልስ ካልኣይ ጌጋ ከኣ ትጋገይ ኣለኺ። ወይለከ ዝሓልፈለይ። እቲ ቀዳማይ ጌጋይ ከ እንታይ እዩ? ኣነ ዘይፈልጦ ውላድ ኣለኒ ድዩ? ኣንቲ እንታይ ኢኺ እናፈለጥኪ ኮለል ተብልኒ? ንስኺ እኮ ጓል ኢኺ። ብዘይ ወግዒ ብዘይ መርዓስ ክትወልዲ? ዋ። ማማየ ሽኮር፣ ብኣይ ፈጺምኪ ትሻቐሊ። ስለ ዘይተመርዓኹ ወይ ንቡር ስለ ዘይፈተንኩ ደይኮንኩ ጓል፣ ልክዕ ከምታ ዝወለድክኒ ድንግልና ዓቂበ ዘለኹ። ጓል ብጓል እያ ከማን። እንታይ ትብሊ ጓለይ? ኣነ እኮ ብዛዕባ ድንግልና ኣይኮንኩን ዝሓተኪ ዘለኹ። ብዛዕባ ወግዒ እየ ዝሓተኪ ዘለኹ። ውይ፣ በጃኺ ማማ ግደፍኒ። መሓዙተይ ፈረንጂ እየን። ኣብ ቆጸራ ሻርፕ ስለ ዝኾና ከይተባእስኒ ከይደ ኣለኹ ኣነ። ደሓን ንሕጂ ኺዲ። ክትምለሲ ከለኺ ግን እዛ ነገር ክንቅጽላ ምዃንና ፈሊጥኪ ሓቀኛ መልሲ ሒዝኪ ምጺ። ኣይኮነን ደሓር ዓመት ሙሉእ ዋላ ተሓቲትክኒ እታ መልሲ ሓንቲ እያ። ኣቲ ኺዲ፣ እንታይ ንዓመት ክንጸንሕ? ቅድሚኡ ብኽያት ቆልዓ ባዕሉ ክምልሰልና እንድዩ። ዘይወግሕ መሲልዋስ ኣብ በኹራ ትጽሕጽሕ ድዮም ዝበሉ መሳሎ? ኣንቲ ዶ በጣ ክብለኒ። ሰበይቲ ኮፍ ኣቢለሲ ከብዳ ስጋዕ ዝውጠጥ ከይፈለጥክያ ክብለኒ። ንሳ ኸኣ እንታይ ኢላ ቅኑዕ ክትምልስ? ኣቕቢጻትኒ። እዋይ ኣነ፣ እዋይ ኣነ እንታይ እየ ዝብሎ ነዚ ሰብኣይ? ኣንቲ እንታይ እየ ዝብሎ? እዋይ ኣንቲ እንታይ እየ ዝብሎ? እንታይ እየ ዝብሎ? ዋእ፣ ሄዳ ወይለ፣ ከምዚ ተሓቢኤን ይጠንስኦ እሞ ሰብ ኣኪበን ይሓርስኦ ዝበሃል እካ ሓቂ እንኳ እዩ። እንታይ ተረኺቡ? ኣንታ ሓንቲ ከመይ ዝኣመሰለት ጎረቤተይ ቆልዓሲ፣ ኣንታ ዝረኣያ ሰብ እኮ እዩ ንውላዱ ዝምነያ። ንሳን መልክዓን ጠባያን፣ ኣንታ ብጀካ ደኒና ካብ ቤት ትምህርታ ንገዝኣ ክትመላለስ ቅንዕ ኢላ እኮ እያ ሰብ ዘይትርኢ። ኣንታ ነታ ጓልካ ዲኻ መዋዓውዒ ትገብረላ ዘለኻ ኣድቨርታይዘ? ኣንታ ትፈሎ በጃኻ ኢለካ፣ እንታይ ገበርኩኻ ኣንታ? ትፈሎ! ካብዚ ዝበልጽ ባህርያት ደሎ እዩ። ኣንታ ዘይሰማዕካኒ ዘይወዳእካኒ። እዚኣስ ጎረቤተይ እንድያ እብለካ ኣለኹ፣ ጎረቤተይ እንድያ። እወ። 9 ወርሒ ሙሉእ እቲ ጥንሳ ስድራኣ ከይፈለጥዎ ኣብ ማእከል ገዝኣ ሕማም ሕርሲ ተታሒዛስ ወዲ ትገላገልን። ዳይታኸ? ኣንታ እቶም ስድራኣ ክንደይ ሓምቁ እዮም። ድሕሪ ሓላፍ መገዲ ክፈልጡ ክሳብ ትሓርስ ኣይፈለጡን ኢልካ ዘረባ ኣሎ? ዝገርም እኮ እዩ፣ ዝገርም እኮ እዩ፣ ዝገርም። ኣንታ እቲ ናይ ገሊኤን ከብድሲ ከም ዝቆፎ እዩ ኸኣ ኣይፍለጥን እዩ። ክላእ ስቕ በለና በጃኻ ኢለካ፣ ሰነፋት እዮም እዚኣቶም። ኣብ ወርሓ ከማን ክፈልጡ ይግባእ ክትፈልጥ። ኣይ። ኣንታ መብራት እኮ ግርም እዩ ዝብላ ነይሩ። ቅድሚኣ እኮ እየ ምጥናሳ ዝፈልጥ ነይረ። ቅድሚ ጓልካ? ቅድሚ መብራት፣ ናይ መብራት ንብለካ ኣለና። ዋ፣ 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 እንታይ ጉድ እዩ፣ እንታይ? ቅድሚ መብራት ንስኻ ትፈልጦ ነቲ ጥንሲ? ከመይ ደኣ? ኣይሊቅ እንዲ። በል ኣነስ ጉድ፣ ጉድ፣ ጉድ ኢለ ሓሊፈ፣ ኣነስ ጉድ፣ ጉድ ኢለ። እንታይ ጉድ? ብእንግሊሽ ዋላ ብትግርኛ? ኣንታ ሓሚምካ ዲኻ ወይለ? ብእንግሊሽ ኢና ንዛረብ ዘለና። እሞ ጉድ ማለት እኮ ብእንግሊዘ ጽቡቕ ማለት። ኣይ፣ ኣይ፣ ኣነ ፈሊጥካ። ኣንታ ኣቦ ዶ ኣለዋ? ኣለዋ፣ ኣለዋ። ወይ! ደው ኢሉ ብእግሩ ዝኸይድ ኣቦ። ወረ እንኳዕ ኣይትሪኦ፣ ኣብ ደገ በራዕራዕ ክብል ከሎስ እንኳዕ ጉዳም እዩ። ኣይኮም እንድዩ። ሰብኣይ ኣብ ደገ ከም ኣንበሳ ኢሉ ዝጓዝም እንተኾይኑ፣ ኣብ ገዛ ኸዓ ደቁን ሰበይቱን ትሕቲ ጣውላ ዘእትዎ እንጭዋ እዩ። እዋይ ጉዳም። እዋይ። ኮይኑንካ እንታ፣ ኮይኑንካ። ዋ፣ ኣነ ደኣ እንታይ ድየ ኢለ? እዋይ፣ እዚኣስ እንኳዕ ጓል ደቦጭ ዓርከይ ኣይትኸውን። እንኳዕ ጓል ደቦጭ ዓርከይ ኣይትኸውን። ጓል ደቦጭ? እዋ፣ ኣንታ፣ ኣእጋራ ከራቲመ ዶ ሓላዊት ደርሆ ክገብራ ኮይነ? ወረ ስዲ ስለ ዝኾነትሲ ስጋኣ ሰጣጥየ ንኸልቢ ምሃብክዎ ነይረ ክትፈልጥ። በልከ ሕራይ፣ ትቡኣኸ? ኦይ፣ እሱስ ሓደ ምሽቲ እዩ። እንታይ ዝመሰለ ደኣ ተረኽበ እንተልኮሲ? እንታይ እሞ ክግበር ፈጣሪ ዝሃበካ ንመን ትቦ ክብል ከሎ እንኳዕ ኣይትሰምዖ። ዋይ፣ መዓት ተረድኦ። ካብዚ ንላዕሊ መዓት፣ ካብዚ ንላዕሊ መዓት ዘሎ እዩ እንታ ደቦጭ ዓርከይ። ኣታ ዋይ። ወረ ኣብ ጥቕኡ ነይረ ተዝኸውንሲ በትሪ ገይረ ብራኹ ምልዕስ፣ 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 ምልዕስ ኣቢለሲ ፋኛቱራ መእቶ። ኦይ፣ ደቦጭ ኣይትዓሹ። ግዜ ተቐይሩ እዩ፣ ከምቲ ናህና ኣይኮነን። ስማዕ እንዶ፣ ንዓና ወለድና እዮም ዘምጹልና ነይሮም። ሕጂ ግና ጓልካ ባዕላ፣ እዚ ኸኣ ተላለይዎ፣ ኣፍቃሪየ እዩ፣ ችክሰ እዩ፣ መሓባይ እዩ እናበላ ጎቲተን የምጻልካ እንታ። ዝብኢ ውተትካ። ኣታ ባዕሊ ንስኻትኩም ከ ከምኡ እናበልኩም መንእሰያት ትጽይቑ ዘለኹም። በቃ ግዜ ተቐይሩ እዩ፣ ማዕቢሉ እዩ፣ ሰልጢኑ እዩ እናበልኩም ተሰይጥንዎም ዘለኹም። እንታይ ኢኻ ሓድሽ ትኸውን? ዋ፣ ሎሚ ጠኒስካ ምምርዓው እኮ ከምዚ ፋሽን እየን ወሲደንኦ ዘለዋ። እሂ ደኣ ስለምንታይ እንተበልካየን፣ ዋ፣ ተመርዒኻ ንጥንሲ ካብ ኮነ ፍርቂ መንገዲ ተጓዒዝካ፣ ፍርቂ መንገዲ ዝብልኦ ዘሎ እኮ ነቲ ጥንሲ እኮ እዩ። ሓራም፣ ዋይ። ፍርቂ መንገዲ ተጓዒዝካ እንተ ተመርዓኻስ እንታይ ሓጢኣት ኣለዎ እብላኻ እንታ፣ ከምኡ ዝበሃል የለን። መን ኢሉ? ከምቲ ፍሪኦም የርእየና ኣበባኦም ተባህለሎም ከማን ንፈልጥ። እሞ እንታይ ደኣ ትብል ኣለኻ? ወረ ዝበዝሓ ገሊአንሲ ጠኒሰን ዝምርዓዋ፣ ወሊደን ዝምርዓዋ፣ ኣብ ጥምቀተን እንድየን ዝምርዓዋ ዘለዋ። እሞ ነዞም ምሽትታት ሰብኡት እኮ በዓል ኣነ በዓል ንስኻ ኢና ኣርኣያ ኮይንና ነቲ ልሙስ ኣረኣእያኦም ክንቅይሮ ዘለና። ከመይ፣ ከመይ እስኪ ሕራይ፣ ከመይ፣ ከመይ ክንገብር ማለት እዩ? ግርም፣ ነዚ ዝብሕጎግ ዘሎ ክቡር ባህልና ክንመልሶ ኣለና። ጓለይ ጠኒሳ መጺኣስ ኣመርዕወኒ ክትብለኒ ኣነ ሞይተ እርከብ ኣለኹ። ኣብታ ገዛሲ ወይ ኣነ ወይ ንሳ ክንነብር ኣለና። ኣዋልድ ወሊድካ ኣለኻ ከምኡ ይትበል። እብልን ፈረቓን ደቀይ ቀጺዐ እበየ። ዊንታ ጓለይ ኣውዒቲ። ንስኻ ኣብ ካልእ እምበር ኣብ ከምዚታት ፈጺማ ኣይትውዕለን። ከመይ ጌርካ ትፈልጥ? ኣሽንኳይ ዶ ዊንታ ጓልካሲ እታ ፖሊስ፣ እታ ኣራሚት፣ እታ ገናሒት ሄለን ጓልካ እውን ብኣ እውን ክትምካሕ የብልካ። ክንዲ ብጹሕ ውላድካ ኣይትምሓል እኳ ዝበሃል። እዚ ናይ ድኹማት ምስላ እዩ፣ ኣነ እምሕልን ፈረቓን። እንታ ዕድሚኣ ክነውሕ፣ ዝያዳ እታ ዊንታ ጓልካ ዶ ኣይኮነትን ሓቀይ? ወይለ፣ ወንሳ ትመስል። ዋ፣ እንታ ሎምስ ጓልካ ክትጋገ ኢኻ። እንታይ ደኣ ኸ ርጉድጉድ ኢላ ትመስላ? እንታይ እያ? እንታይ? ዋላ ኣነ እንዲ ገሪምኒ ዘሎ። ዋ፣ ደቦጭ። ብዛዕባ ዊንታ ደቦጭ እኮ ኢና ንዛረብ ዘለና። ኣነ ከም ትፈልጠኒ፣ ንስራሕ ንግሆ ሰዓት 6 ወፊረ፣ ምሸት ሰዓት 9 እየ ዝኣቱ። ወይለይ፣ ጓልካ ኸኣ ድሕሪ ፍርቂ ለይቲ እያ ትኣቱ ማለት እዩ። ትእቶ፣ እንታይ ኣቲካ ናታ? ኣነ 3 ወርሒ ጌርና ኣለና ካብ ዘይንረአ እብለካ ኣለኹ። እሞ ብዛዕባ 3 ወርሒ ዘይረኣኻያ ጓልካ ኢኻ ክንዲ ዝብራዕራዕ ትብል ዘለኻ? ኣንታ ዋላ 3 ዓመት ትግበር፣ ኣነ ብደቀይ ምኩሕ እየ እብለካ ኣለኹ። እንድዒ፣ መን እያ እሞ ንርኢ ዝበለት? ኣታ፣ እዚ እቶም ሰነፋትን ኣመኽነይትን ኢኹም ትፈልጥዎ። ኣነ ንደቀይ ብማንም ከም ዘይጻዕዳ ነግረካ ኣለኹ። ወይ! መቸም ደቦጭ ኣይርታዕን እየ በሃላይ ኢኻ። ምሕፋስ ናይ ጓልካ ከይፈለጥካስ ክንዲ ዝጅሃር? ኣንታ ምሕፋስ ኣይኮነን እዚ። እንታይ ደኣ? ምርጓድ። ደቀይ እኮ ቀይሕን ጻዕዳን እየ ዘብልዐን። ከም ጓልካ ፍሩስካ ትበልዕ መሲልካ። ኣይ፣ ኣቤት ትምክሕቲ፣ ኣቤት ትምክሕቲ። ሮቤል፣ ሮቤል፣ ኣቲ ቆልዓ ኣለኻ ዶ? እይ ማማ። ንዓ እስኪ። እይ ማማ፣ ደሓን ዲኺ? ምስዛ ቆልዓ እዚኣ እንታይ ደሓን ኣሎ ኢልካ ኢኻ? ብዛዕባ ዊንታ ዲኺ? እይ፣ ሕጂ ኸ እንታይ እያ ኮይና? ኣንታ ቆልዓ፣ እምበር ኣብዚ ገዛ ኣለኻ ኢኻ? ዋ፣ እይ፣ እንታይ ዝተፈጥረ ሓድሽ ነገር ኣሎ ድዩ? ኣይ፣ እምበኣር ኩነታት ኣባ ህብለካ ኣሎ? ኣቲ ማማ እንታይ ደኣ ሓዳስ ትኾኒ? ጠባይ ጓልኪ ድዩ ጠፊእኪ? ትምህርቲ ቋሪጻ ሄይ ሄይ ክትብል ምስ ጀመረት ነዛ ቆልዓ ገለ ግበርዋ ኢለ። ዝሰምዓኒ እዝኒ ግን ኣይረኸብኩን። ኣንታ ክሳብ እዛ ቀረባ ግዜሲ ብጀካ ዋዕን ባህጊ ኣሜሪካን ካልእ ኣይነበራን። ሕጂ ኸ? ኦይ፣ ሕጂሲ ኩነታታ ባህ ብለኒ የለን። ይስተረና ደኣ እምበር ደቓላ ከይተምጽኣልና እየ ከብደይ ሓቒፈ ዘለኹ። እንታይ ደቓልኡ? ንስኻ ዝዓበ ሓዋ፣ እዚ እኳ ምናቱ እኳ ይኹን። ዋ። ኣቲ ማማ፣ እንታይ ሰማዕኪ ኣለኪ ድዩ? ሄሎ ዊንቲ። ሄሎ ሳሚ፣ ኣበይ ደኣ ኣለኻ? ኣብዚ ከባቢ ፑሽኪን ኣለኹ። ጽቡቕ። በል ኣነ ኸኣ ኣብ ማካላይስ እወርድ ኣለኹ፣ ምን ማይ ጃሕጃሕ ገጽካ ደይብ። ክንራኸብ ደልየ ኣለኹ። እሂ፣ ደሓን ዲኺ? እንታይ ማለትካ እዩ ደሓን ዲኺ? ሃንደበት ብዘይ ቆጸራ ከምኡ ምባልኪ ኣሻቒሉኒ። እዋ፣ ንራኸብ ምባልሲ የሻቕል? ኣቲ ዊንታ፣ እንታይ ኢኺ ነዛ ዘረባ ትፈታትልያ? እንዶ ኸኣ ትፈታትልያ ኸኣ እምበር ኢልካኒ። በል ጽቡቕ። ጽቡቕ ገይረ ፈታቲለ ጋቢ ክሰርሓልካ እንዴ፣ ሕጂ ቀልጥፍ ጥራሕ ምጻእ በጃኻ ኣለካ። ምምጻእ ደኣ መጸኪ እንዴ ዘለኹ? እሞ ትመጽእ ተለኻ ደኣ ተዛረብ ኣለካ። ኣመል ከይተርፍ ድዩ? ንስኺ እምበር ሓይሊ ከይተርፍ ድዩ? መቸም ብዛዕባ ናታ እምበር ናይ ካልእ ዘይዓጅባ ሰልፍሽ ኢኺ። ሰልፍሽ? እምበኣር ሰልፍሽ ኢልካኒ ሕጂ ኸኣ። ንስኻ ንራኸብ ኢልካኒ፣ ናይ ውልቀይ ቆጸራ ኣለኒ ተዝብለካኸ? እንታይ ዓይነት ሽም ምረኸብካለይ ወደይ? ዎው፣ ኣይተኻኣልክን ሓፍትና። ስቕ ኢልኪ ገንዘብኪ ትወድኢ። ምስ ተራኸብና ንቕጽሎ። ቻው። ኡፍ፣ በጃኻ ቀልጢፍካ ጥራይ ምጻእ። ስቕ ኢሉ ዘረባ ዝበሃል ዘይጽልኦ። ኣንታ እምበር ዶ ቀልቢ ኣለካ እዩ? ካብ ምስማዕ ሓሊፈ ብዓይነይ እንድየ ዝርእዮ ዘለኹ። ከመይ ኢላ ድያ ምልእልእልእልእ ኢላ ዘላ? ይፍለጥ። ብማይ ውዑይ ተመለጥ። ይፍለጥ ከኣ ብለኒ። ማን እንታይ ዘገበርኩ? እንታይ ጠኒሰ ዶ ፈልጥ እየ ኣነ? ጠኒስካ ተዘይፈለጥካ ጢስካ ትፈልጥ እንዲኻ ግዲ። ኣነስ ንዊንታ ሓፍተይ እንተስ ከምኡ ትገብር እያ ኢለ ዘይሓሰብኩ ኮይነ፣ እንተስ እቲ ግጅፋ ሸፊንላ ፈጺመ ፈጺመ የስተውዓልኩላ። ኣይ፣ ኣንታ ዕዉር ኮንካ እምበር በኳር እኳ ኣይትመስል። ከመይ ኢሉ ድዩ ተወጢጡ ዓይንና ከንቁረና ደልዩ ዘሎ? እዋ። እቡ መሽክላ። ባባኸ ፈሊጡ ዶ? ሓመድከ ቋሕማ። እንተዝፈልጥ ኣብዚ ምጸናሕኩኻ ቀደም ጸራሪጉ መውጽኣኒ። ዋይ፣ ግመል ሰሪቕካስ ጉንብሕ ጉንብሕ። ምፍላጡ ዶ ክተርፎ እዩ? ኣይትብከ እንዲ ዘብክየኒ ዘሎ። እንታይ ደኣ እየ ዝዛረበኒ ኣሎ እዩ? ቁሩብ ከ ኣዘራሪብክያ ነይርኪ ዶ? ኣንታ እዚኣ ንቓጽ እንድያ። ኣይኮነን ኢላ ነዛ ዓይነይ፣ ነዛ ዓይነይ ዶ ትፈልጥ? ነዛ ዓይነይሲ ከተንቁረኒ እኮ እያ። ዋህ፣ ይግበረልና፣ ይግበረልና። ዋ፣ ኣንታ ዓሻ ዲኻ? እዚ እኮ ብጸሎት ዝጠፍእ ኣይኮነን። ማማ፣ ዊንታ ሓፍተይ ድርቅና እምበር ሓሶት የብላን። ከምዚ ትብልዮ ዘለኺ እንተዘጋጥማ ነይሩ፣ እሞ እንታይ ኾንኪ ምበለትኪ እምበር ሓሶት ኣይምበለትን። ኣየ እዛ ለካሚተይ፣ እዋይ እዛ ለካሚተይ። ኣቦኻ ሽንኳይዶ ዝረኺቡሲ ንነገራት ፋሕቲሩ ዝረክብሲ ምስ ሰምዐስ እንታይ እዩ ክብል? ኦሮማይ፣ ኦሮማይ። ንሱ ክቁጣዕ፣ ንሳ ብላዕሊ ክትከውን፣ እዛ ገዛ፣ እዛ ገዛ ናብ ዓውደ ኲናት ክትቅየር እያ። እወይ ኣነ፣ እወይ ኣነ፣ እወይ ኣነ። ደሓን ማማየ፣ ንስኺ ጥራይ ኣይትጨነቒ። ኣነ ገለ ነገር ክገብር እየ። ለኪማትና እንድያ። ለኪማትና እኮ እያ እዛ ቆልዓ። እንታይ ክትብሊ ዘለኺ? ላገጽ ኣለኺ ምሽ? እንታይ ኮይነ እየ ዝላገጽ? እዚ ትሪኦ ዘለኻ ነብሰይ ድዩ? እንድዕልኩሞ፣ ኣነ ዝፈልጦ የብለይን። እንድዒ? እዋ። ብዘይካኻ ካልእ ዓርኪ ኣለኒ ድዩ? እንድዒ። እንድዒ። ኣነ ንስኻን ብሓንሳብ ሓዲርና ንፈልጥ ዶ? እሂ እሞ። እሂ እሞ ኣይትበለኒ፣ መልሰለይ። ኣታ ሓዲርና ወ። ተሓደርና እሞ እንታይ ጌርና? ኣየ ዊንቱ ትረኽብዮ። እሂ ወድን ጓልን ብሓንሳብ ተሓዲሮም እንታይ ክገብሩ ድዮም ዝሓድሩ? ብጭቃ ገይሮም ገዛ ገዛ ክጻወቱ ድዮም ዝሓድሩ? መስቀላዊ ሕቶ ምዃኑ ድዩ? መስቀላዊ ድዩ ወርሓዊ ሕቶይ ጥራይ መልሰለይ። ስኢልካ ሸንኮለል ኣይትበል። ኣቲ ቅጭ እስከ ኣይተምጽለይ። እንዳፈለጥኪ? ኣንታይ እየ ዝፈልጥ? ኣቲ ሰብ ከተዛርብኒ ዲኺ ደሊኺ? እዋ፣ ደስ ዝበለካ እናተዛረብካስ ከተዛርብኒ ደሊኺ? ዋላ እሞ ብሓንሳእ ንሕደር፣ ሴክስ ፈጺምና ዲና? እንድዒ፣ ንስኻ ንገረኒ። ወይለይ፣ ሽዑ ምሳይ ነበርክን ዲኺ? ኣታ ሰብ በጃኻ ስምዓኒ። ኣነ መስተን ሽሻን ኣብዚሐ ስለ ዝነበርኩ፣ ናይ ሽዑ ወላ ሓንቲ ዝዝክሮ ነገር የብለይን። ህላገጽ ኣለኺ ምሽ? ሴክስ ከም ዝፈጸምክን ዘይፈጸምክን ኣይትፈልጥን? ሬሳ ዲኺ? ዋታ ሰብ በጃኻ ባ ስምዓኒ። ከመይ ኢለ ደኣ እሞ ከምዚ ኢለ ሕፍስፍስ ኢለ ኣለኹ? ፐሪድ ካብ ዘቋርጸኒ ክንደይ ኣዋርሕ ኮይኑ። ዕግርግር እብለኒ መግቢ። እጨንወኪ፣ ዕግርግር ኣብለኪ፣ ሓሓደ ግዜ ኸኣ እሞ ንላዕሊ የብለኪ። ምሽ? ላግጺ ምዃኑ ድዩ? ዊንታ፣ ካብታ ብሓንሳብ ዝሓደርናላ ግዜ ኣትሒዝኪ ጭንቀት ጌርክለይ። ካብ ጽባሒቱ ኸኣ እሞ ዕግርግር ኢልኒ፣ ተምላስ ገይርለይ ዶ ክትብሊ ጦቕ ኣቢልክኒ በቃ። እዋ፣ እሞ እዚ ምልክታት እዚ እኮ ናይ ጥንሲ ምዃኑ ኣጸቢቐ እየ ዝፈልጥ። እሞ እቲ ዝሓደርናሉ መዓልቲ ጓል ኢልኪ ፍጹም ምቕራብ ክትኣብይኒ ዝክርዮ ዶ? እዝክሮ። እንታይ ደኣ እሞ? ደርሆ ኮይናስ ብንፋስ ጠኒስኪ? እሞ ከመይ ኢለ ደኣ ከም ባላንቺና ከብደይ ይንፋሕ ኣሎ? እሞ ምናልባት ደኣ ናይ ሳይክል መንፍሒ ውሒጥካ ከይትኾኒ? ትላገጽ ኣለኻ ምሽ? ክትፈልጥ ማማ ኣብ ጥርጣረ ኣትያ ኣላ። ባባ ተፈሊጡ ድማ ኣኸለ። ገዛና ናብ ሶርያ ምቕያራ እዩ። ኣቲ ናብ ሶርያ ገዲፋ ዋላ ናብ ኣፍጋኒስታን ድዩ ትቕየር? ዋ፣ በል ደሓን። ናይ መን ገዛ እያ ናብ ኣፍጋኒስታን ክትቅየር? ናይ መን ገዛ እያ ናብ ሊብያ ክትቅየር? ሓቢርና ክንርእዮ። ኣቲ ድሕርቲ ብሓንሳብ ዝሓደርናዮ ምሽ ኣብ ወርሑ ቸክ ጌርኪ ዋላ ሓንቲ የብልክን ሎምኺ? እሞ ከመይ ኢለ ደኣ ከም ባላንቺና ከብደይ ይንፋሕ ኣሎ? እንድዒ፣ ነቲ ከም ባላንቺና ኡፍ ኢሉ ድዩ ወይስ ከም ብሽክለታ ዝነፍሐኪ ንዑ ከይድኪ ሕተትዮ። ዋ፣ ሳሚ ኸኣ ከምኡ ኢልካ? እወ ብላቲ፣ ካብታ ብሓንሳብ ዝሓደርናላ ግዜ ኣትሒዝኪ ጭንቀት ጌርክለይ። ዋ። እወ፣ ኣብ ዝተራኸብናሉ ጠኒሰ እንዳበልኪ ጦቕ ኣቢልክኒ። ከምዚ ሕጂ በሪሂለይ ዘሎ ግን ቅድሚ ሕጂ ገለ ዝገበርክዮ ነገር ኣለኪ ማለት እዩ። ዋ፣ መን? ኣነ? ከመይ ኢልካ ከምኡ ትብል ሳሚ? ኦፋይ፣ ድሕሪ እዛ ሕጂ ጭንቀትክን ፍቕርኽን ጥንስኽን ሒዝክለይ ትጠፍኢ። ዋ። ከይትድውልለይ ከማን። ውረዲ! ውረዲ! መብራት! ኣበይ ኣለኺ? ኣሙጥያ እስከ፣ ኣሙጥያ። ስምዒ እስከ ንስኺ፣ እዛ ቆልዓ ርኢኽያ? መን ቆልዓ? መን ቆልዓ? እዋ፣ ኣቲ መን ቆልዓ ክትብሊ? እታ ናተይ ዝወሰደት ፋኑስ ገዛ ኣብዚ ገዛ እንተዘየልያሲ ብዘይካ እታ ጮኽታር ዊንታ መን ክትህሉ ትጽበይ? እወ ሓቅኻ፣ እታ ናተይ ዝወሰደት ዊንታ እያ ዘላ። ሕጂ ሓቂ ተዛሪብኪ። እንታይ ኮይና ኣላ? እንታይ ኮይና ኣላ? እንድዒ፣ እንታይ ኮይና? እንድዒ፣ ኣምሰሉ፣ ኣምሰሉ ኢኺ ንስኺ። ካብ ኣደ ዝሕባእ ኣሎ? ዶስ ብዘይካ ሓበላ ዓይኒ ዘይትሽፍኖ የብላን ስለ ትበሃላ ክትሽፍንላ ደሊኺ? እንታይ ይሽፍነላ ኸ? ጋሚ ሸፍንኪ እንታይ ክብል ከም ዝደለኹ ኣይጠፍኣክን። ወይለከ ተረካቢ ዓቢ። እንታይ ዝገበርኩ ሰብ እየ? ወሪድኒ ዶ መብራት? መዓት ረድኪ ከኣብለካ ኣነ። ወይ እንታይ ኢኻ ኾይንካ? ዝኾንካዮ እንዶ ብግልጺ ንገረኒ። እዋ፣ ኣቲ ንመን ኢኺ ከተዕሽዊ ንስኺ? ኣነ ክነግረኪ? መን ደኣ ክነግረኒ? ከብዳ ቀደም ነጊርኪ። ቅድመይ ስለ ዝፈለጥኪ ኸኣ ኣነ ዘይኮንኩ ንስኺ ኢኺ ትነግርኒ። ብዛዕባኡ ዲኻ? ብዛዕባኡ እሱ ሓቅኻ። ሓቅኻ? እዋይ! እዋይ! ኣቲ ሓቅኻ ዲኺ ዝበልኪ? ኣቲ ናይ ብሓቂ ድዩ? ዋይ ደቦይ ተዋሪድካ፣ ዋይ ደቦይ ተባላሺኻ። ናተይ ኣቐሚጠ ብናማተይ ዝምካሕ ዝነበርኩ። ኣቲ ናይ ብሓቂ ዲኺ ትንገርኒ ዶ ጠኒሳ ድያ? ዋ፣ ዋ፣ ኣታ ኣነ እሞ እንታይ እየ ዘይገበርኩ? ዋ፣ ኣታ ኢሰያስ ድየ? ከምዚ ጠርጢርካያ ዘለኻ ጠርጢረያ። ምስ ሓተትኩዋ ድማ ሓሶት ኢላትኒ። ሓሳዊት ለኹመኛ መደናገሪት ቁጥሚ በሊ። ከብዳ ንቕድሚት መቐመጫ ንድሕሪት ተመጢጡሲ ሓሶት። ኣንታ ኣነ እውን ከምዚ ናትካሲ ኣጥቢቐ ጠዋዊቐ ሓቲተያ። ክሳደይ ንኻራ ኢላ ግን ኣቕቢጻትኒ። ግርም፣ ግርም ክሳደይ ንኻራ ኢላ ነብሳ ነጊርዋ። እዛ ጉዳይ ሓቂ እንተኾይና ኸዓ ካራይ ኣብ ክሳዳ ከምዚ ገይራ ክትውዕል እያ። ከምዚ፣ ከምዚ ትፈልጢ ዲኺ? ውይ፣ በስመ ኣብ ወመንፈስ ቅዱስ። ኣንታ ናይ ብልብኻ ዲኻ? ናይ ብልበይ ወይ? ናትኪ ልቢ ደኣ እንታይ ልቢ ኣለኪ? ንስኺ ደኣ ዓሻ እንዲኺ፣ ገምጃዕ ሃላይ ስለ ዝኾንኪ እኮ እያ ጓል ተጠኒሳ ዘላ። ንኸይትጠንስ እንታይ እየ ክገብር ነይርኒ? ዋይ! ኣቲ እንታይ ክትገብሪ ከም ዝነበረክስ ኣነ ክነግረኪ? ኣደ ደይኮነትን ንጓላ ትከታተል። እሞ ደድሕሪኣ ከይደ ድየ ክሕልዋ? ሓቲተያ ኸዓ ሓሶት ኢላትኒ። ኣህ! ዋይ ኣነ! ኣታ ስረይ እባ ፍቲሕኽናኒ፣ ንስኺ ሓሳዊት፣ ጓልኪ ሓሳዊት። መን እዩ ሓሳዊ? ንስኺ ትላድሮ ኻቲቦ ንስኺ። ባባ፣ ኣፍካ ልጓም ግበረሉ፣ ኣነ ኣብ ግንባር እየ ዝውጋእ። ዋይ፣ ኣቲ ኣብ ግንባርኪ ተትውግኢ ደኣ ከብድኺ ተወጢጡ ንቕድሚት ወፂኡ። ኣነ ግንባር እየ ክትብሉ ዘለኹም። ንጉዳየይ ልዕለይ መን እዩ ክፈልጦ ዝኽእል? ሕራይ፣ ኣይጠነስኩን ዲኺ ትብሊ ዘለኺ? ጥንሲ የብለይ፣ ሕርሲ እብለኩም ኣለኹ ኣነ። ዋ፣ ኣንቲ ሕርሲ ደኣ እንታይ ትህቦ ኩሉ ባዕሉ ክመጽእ። ኣንቲ ዊንታ ጓለይ፣ ሰብ ዘይገበሮ እኮ ኣይገበርክን። ግናሲ ሓቂ ዘይምዝራብኪ እዩ እቲ ጌጋ። ዋ፣ ኣቱም ሰባት ንዓይ ከኣ እባ ተረድኡኒ። ሓራይ ንዓኹም ከሐጉስ ከይጠነስኩ ጠኒሰ በልኩኹም። ካብ መን እዩ ተበልኩምንስ ካብ መን እየ ክብል? ዋ። ካብ መን ደኣ ክትብሊ? ካብቲ ዝወዓልክዮ። ምስ ዝወዓልክዎ የለ፣ ምስ ዝሓደርክዎ የለ። ስምዕኒ እዛ ጓለይ፣ እቲ ዘጥነሰኪ እሞ ንገርና። ዋላ ሓንቲ፣ ስቕ ኢልና እኮ ኢና ከነዘራርቦ። ዋ፣ ንመን ኢኹም ተዘራርብዎ? ክትፈልጡ ኸኣ ኣይኮነን ዶ ክጠንስ፣ ዘፈር ክዳነይ ተንኪፉ ዝፈልጥ ወዲ ኸማን የለን። ዋይ! ጓል ብጓል እየ ዘለኹ። ዋይ! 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 ኣቲ፣ ኣቲ፣ ኣቲ ሞጽኒ ሒዛ እውን መብራህቲ ጓል እየ ዘለኹ ክትብለና እያ። ደሓን። ኣንቲ እታ ጓል፣ ብዛዕባ ድንግልና እኮ ኣይኮናን ንዛረብ ዘለና። ኣቲ ስቕ እንደ በሊ፣ ንሱ ደኣ ቀደም ዝሓለፈቶ። ደሓን ባባ፣ እዚ ትዛረቦ ዘለኻ ዘረባ ጽባሕ ንግሆ መልሓስካ ተዘይሕየኻካ ግን ኣነ ጓል ግደፊ፣ ግደፊ፣ ብኣይ ከይትምሕሊ እብለኪ ኣለኹ። ኣቲ ንስኺ መዋሪተይ፣ መሕፈሪተይ፣ መድነኒት ርእሰይ ኢኺ ንስኺ። ግርም እባ፣ ሄል ሄል ኢልካስ ጓለይ። ባባ ናይ ብሓቂ ሰብኣይ ዲኻ? ማማ ኸ ዕጥቕቲ ሰበይቲ ዲኺ? ንዑናይ ውሰድኒ፣ ኣመርምሩኒ፣ ኣይኮነን ናይ ጥንሲ፣ ናይ ድንግልናይ ከማን ክትፈልጡ ኢኹም። እዋይ! ከብዳ ተወጠጠት ምስቲ ሒዝና ኸይድናስ ድንግልና መርምሩልና ክንብሎ። ካበይ ዝመጹ ዓያሹ ሃላያት በሃማት ከተብልና። መና ከም ዝሓፍር ቀስ ኢልና ክንሪኦ ኢና። ደሓን፣ ሕጂ ዓጀውጀው ገዲፍኪ ስም ኣጥናሲኺ ትነግርና ዲኺ ኣትነግርና? ባዕልኹም ትፈልጡ። ዋ! ባዕልኹም ትፈልጡ? ኣቲ ክትበኺ ዲኺ? ወይ ኣነ። ኪዲ በሊ ብኸዩ። ኣምሰሉ፣ ኣምሰሉ፣ ኣምሰሉ። ኪዲ ንስኺ ኣባኽያ፣ ኪዲ ኣባኽያ፣ ኣባኽያ። ከድክን በላ። ኣነ ኸኣ ኣብዚ ኮይነ ከጉርዕ ወሪድኒ እንዲ። ሃይ፣ ሃይ፣ ሃይ። እዋይ! እዋይ ገበቹ፣ ዋይ ውርደት፣ ዋይ ውርደት፣ ዋይ ውርደት፣ ዋይ ውርደት። እወ ሲራክ ሓወይ፣ ከምዚ ክዕለካ ዝጸናሕኩ እዩ። ባባ ክሰምዕን ገዛና መቃድሾ ክትቅየርን ሓንቲ እዩ። ሮባ ሓወይ፣ ንሳቶም ብናይ ቀደም ባህሊ ይኸዱ ስለ ዘለዉ ኣይተጋገዩን። ዊንታ ድማ ወላ እኳ ቅድሚ መርዓ ስጋዊ ርክብ ምግባር ብኹሉ ሙሉ ጌጋ ይኹን፣ ንእሽተይ ስለ ዝኾነትን ጽልዋ መሓዙታ እውን ክህልዋ ስለ ዝኽእል ንዓኣ ኖርማል ነገር እዩ። ስለዚ ንሕና ኢና ንበዓል ባባ ከነዘሓሕሎም ዘለና ሮባ ሓወይ። በቃ እዛ ጉዳይ ምስ ሞያኻ ምትእስሳር ስለ ዘለዋ፣ ብዓቢኡ ኸኣ ንባባ ተዛሪብካ ክትእምኖ ስለ ትኽእል፣ ኩላ ናባኻ ገዲፈያ ኣለኹ። ከም ገለ ጌርካ ግዜኻ ቀርቂርካ ገዛ ተትመጽእ ጽቡቕ ነይሩ። እሞ ባባሲ ኣይሰምዐን እዩ ዘሎ ማለት እዩ? ዋይ፣ ዘይሰምዐ? ኣይ ማማ እንድያ ኣቦኻ ከይሰምዐ ከሎስ ገለ እንተገበረስ ንሲራክ ንገሮ ኢላትኒ። ሮባ ሓወይ፣ ደሓን እዛ ጉዳይ ገለ መዓልቦ ክንገብረላ ኢና። ገለ መፍትሕስ ክንገብረላ ኢና፣ ኣጆኻ። በቃ ኩላ ናባኻ ገዲፈያ ኣለኹ። በቃ ሮባ ሓወይ። በቃ ንኺድ በል ሕጂ እቲኣ ኸይድና ውዕኢት ሻሂ ሰቲና ንኸይድ። ደሓን ሮባ ሓወይ፣ ሕጂ ኣነ ስራሕ ገዲፈ እንድየ መጺኤካ፣ ሕጂ ክኸይድ። ደሓር ግን ክድውለልካ እየ፣ ገዛ ክመጽእ እየ። ክሳብ ገዛ ዝመጽእ ግን ስድራ ሰላም በለለይ ሮባ ሓወይ። በቃ ሕራይ በል፣ ሕራይ። በቃ ሮባ ሓወይ። ኣብ ቅድሚ ስራሕ ኣይትጽናሕ ኮይኑ እምበር ምሳይ ክትከይድ ነይሩ። ቻው ዝዓርከይ። ቻው፣ ቻው፣ ቻው። ዋይ ኣነ፣ ኣታ ዓንዳይ፣ መፍቶትካ ኮይነ፣ መፍቶትካ። መፍቶትካ ኮይነ? ዋ፣ ኣነ ዶ ሕማቕ ናትካ ምነየ? ሕጂ ቃልካ ኣይትቐይር። ኣብ ጓልካ የርኢኻ ኢልካ ከማን ረጊምካኒ። ኣነ? እውን ንስኻ። ኣነስ ከምኡ ኢለ ረጊመካ ሰሚዕካኒ? ኣታ ብልብኻ። ዋ፣ ዓው ኢልካ ደኣ ክግስመካ ዶ ኮይነ? ዎ፣ ኣነ ኣዋልድ ወሊድካ ኣለኻ ኣይትመካሕ እየ ኢለካ። እዋ፣ እሞ እንታይ ማለት ድዩ እዚ? ትምካሕ ትምካሕ ኣብ ርእስኻ ኳሕ ማለትካ ዶ ኣይኮነን? ኦይ፣ እዚ ዝደለኻ ተርጉሞ። ዋ፣ ሕጂ እንታይ እያ ትብል ደላ እታ ጓልካ? እንድዕላ ኣዲኣ ስዲ ደኣ እታ ክትብል ደሊኻዮ። ስቕ በለና ግደፈና በጃ ሒደካ። ዋ፣ ዲግሪ ሰቒላ ወይ ድማኒ ንፍዕቲ ስነ ጥበባዊት ኮይና ተዝብሉኻ ግን ጓል መን ድያ? ጓል ደበጭ እኮ እያ። ከመይ ገይረ ድየ ምሂረያ? ከመይ ገይረ ድየ ኣዕብያ ምበልካ ነይርካ። ተኽላ ስነ ስርዓት ግበር። ኣነ ከምኡታት ባህሪ ትፈልጠለይን ኢኻ። ዋ፣ ርሑቕ ከይከድና እኳ እቲ ብወሰን ዝወለድካዮ ሲራክ ታተ የበልካ፣ ኣይሓቆፍካ፣ ኣይገናሕካ፣ ኣይመሃርካ። እቲ ዶክተር ወደይ፣ እቲ ዶክተር ወደይ እንዳልካ ትጀሃር ዘለኻ። ክላ ስቕ በል። ባይ፣ ኣነ ዋላ ምሳይ ኣይዕብዮ፣ ገንዘበይ ጫሕ ኣቢለ ኣምሂረዮ እየ። ኣይ። ዘየምሃርካ ድማ ሸቃጢ ሽጋራ ኮይኑ። እዋይ ጃህራ፣ እንዳ ጃህራ ድራሮም። ሳላ እታ ንፍዕቲ ኣዲኡ ደኣ። ዋ፣ ስማዕ እንዶ፣ ገንዘብካ ድዩ ስነ ስርዓት ኣትሒዝዎ? ከምቲ ንስኻ ንመብራት ዘይተቋጻጸርክያ ዶ ዘይገናሕክያ ኢለ ተቋይቆያ ክትብለኒ ዝጸናሕካ፣ ነደ ሲራክ ከኣ ነቲ ዝገበረቶ ጽቡቕ ኣይትመንጥላ። እቲ ናታ ሃባ። ዋይ ኣነ። ዋ። ዋይ ኣነ። ኣይፈሽለን ድዩ? በጃኻ ሲኩ ሓወይ ስምዓኒ። ኣነ ሰለስተ ኣርባዕተ ግዜ ዝኸውን ቸክ ገይረ እየ። ጥንሲ ዝበሃል የብልክን ኢሎምኒ። ከብደይ ተኾይኑ ንፍሓሉ ግን ገሪምኒ እዩ ዘሎ። በጃኻ ንስኻ ኸኣ በታ ትኽእላ መርሚርካ ንገዛና ኣእምነለይ። ሓቅነተይ ኣረጋግጸለይ ሲኩ ሓወይ በጃኻ። ሮባ ሓወይ፣ ኣነ ንዊንታ መደቀሲ ወሲደ ቸክ ገብራ እየ። ዊንታ ሓፍተይ ድማ እንክዚኣ እሞ ሽንቲ ቤት ኬድኪ ሳምፕል ኣምጽለይ። ሮቢ፣ ንባባ ቀልጢፍካ ምጻእ ኢልካ ደውለሉ፣ ሕራይ? ሕራይ ጽቡቕ፣ ሕጂ ክድውለሉ እየ። ንዕናይ ዊንቱ። እንታይ ደኣ ኮንኩም? ደሓን ዲኹም? ኣታ ባባ፣ ንዓሞ ቅድም ኮፍ በል። እዋ፣ ዊንታ ከበይ ኣላ? ኣየ ደቦጭ፣ እዛ መልሓስካ እያ ዘይበዓልቲ ለይትኻ እምበር፣ እዛ ከብድኻ እኮ ጻዕዳ እያ፣ የብላ። ምስ ሲራክ ሓወይ ኣብ መደቀሲ ኣላ። እሂ፣ ተጸሊእዋ? እንታይ ዶ ኮይና ሓሚማ እንድያ? እንታ ንገሩና እንዶ። ኣታ ባባ፣ እንታይ ክትከውን ደኣ? እቲ መመርመሪ ጥንሲ ሒዙ መጺሲ፣ ሽንቲ ማያ ሳምፕል ወሲዱ ምርምር ኣሎ። ኣንታ እንታይ ገበርናኩም ደኣ ተሻቑሉና? ኣነ ኸኣ እዚ ርጉም ሰይጣን ክትል ኢልዋ ከይከውን ኢለ እንድየ ፈሪሀ ከብደይ ሓቒፈ ጸኒሐ። ዋይ! ወረ ትውለዶ? እዝማ ሕማም ሒዝካ እኳ ዝምጻእ ባዶ ተጀሚሩ እዩ። ትውለዶ? ሰላም ሲራክ ወደይ። ደሓን ዶ? ደሓን ዲኻ? ከመይ ኮይና? ደሓን ዶ ኮይና? ናይ ዓይንና ፍርዲ ግምታዊ ክኸውን ከሎ፣ ናይ መሳርሒ ውጽኢት ግና ሓቀኛ እዩ። ስለዚ ካብዚ ናይ ሎማዓንቲ ውጽኢት ንመሃሮ ነገር እንተ ደኣ ኣሎ ኮይኑ፣ ንሰባት ብግዳማዊ ትርኢቶምን ባህርያቶምን ናይ መጨረሽታ ገምጋም ክንህብ ከም ዘይብልና እዩ። ከመይ ማለት? ዊንታ ሓፍተይ ውዕይቲ ስለ ዝኾነት፣ ሓደ እኳ ጥዕይቲ እያ ኢሉ ዝምስክረላ ሰብ ስኢና። ፍትዉ ጽልኡ ግን ዊንታ she is virgin፣ ድንግል እያ ዘላ። እ? ድንግል እያ ዘላ። እ? እንታይ ዘረባ እዩ እዚ? እዋ፣ እንታይ ዘይእመን ነገር እዩ? ብኸመይ ደኣ ጠኒሳ? እወ ሓቅኻ። ድንግልና ንጥንሲ ኣይክልክሎን እዩ። ክንደይ ድየን ብጸረርታ ጠኒሰን ኣብ ሕክምና ብመሳርሒ ድንግልናአን ዝፈርስ? ዋይ ጓል ትረኽቦ። እሞ ሕጂ ዊንታ ጓለይሲ ብኸምዚ ትብሎ ዘለኻ ኣገባብ እያ ጠኒሳ? ኣቲ ሰበይቲ፣ ዝፈለጥክዮ ዶ የብልኪ ጠኒስኪ ትበልኒ? ስቕ ንበሊ። ሓንሳብ እሞ ዊንታ ዓቕሊ ግበሪ። ሕጂ ኩሉ ነገር ናባይ ግደፍዮ። እሞ እንታይ ኢና ክንብል ደኣ? ዊንታ ምስ ወላ ሓደ ወዲ ተባዕታይ ፍጹም ጾታዊ ርክብ ዘይፈጸመት ጥራይ ከይኮነት፣ ወላ ሓንቲ ጥንሲ ዝበሃል እውን እኮ የብላን። ዋእ፣ ኣንታ እንታይ ዘረባ እዩ እዚ? ዋእ። ስምዑኒ እሞ፣ ሎሚ መዓልቲ ኣነ ከም ኣባል ናይዛ ስድራ ቤት ዘይኮንኩ፣ ከም ሓኪም እየ ኣብ ቅድሜኹም ዘለኹ። ስለ ዝኾነ ድማ ኣነ ብሞያይ ክላገጽን ክሕሱን ስለ ዘይደሊ፣ ኩሉ እቲ ሓቂ ነግረኩም ኣለኹ። ዊንታ ካብ ኩሉ ነገር ነጻ እያ። ኣንታ እንታይ ተኣምሩ እዩ እዚ? እሞ ኣብዚ ኩሉ ከጠራጥረናን ኣብዚ ጉዳይ ከብጽሐናን ዝኸኣለ እኳ ጉዳይ ከብዳ እዩ። እወ። እንታይ ኮይኑ ንቕድሚት ይውጥወጥ ኣሎ? ሮቢ ሓወይ፣ እዚ ጽቡቕ ሕቶ እዩ። ዊንታ ከም ዓቢ ሓዋ ጥራይ ዘይኮነት፣ እንኮላይ ከም ሓኪማ ሪኣ ኩሉ ነገር ግልጽልጽ ኣቢላ እያ ነጊራትኒ። ሕራይ እንታይ በለት? ሕራይ፣ ናይ ነገር ንእስነት ብዓርከ መሓዛ ተደፋፊኣ፣ መስተ፣ ምስኡ ድማ ሽሻ ስለ ዝወሰኸትሉ፣ ቀልባ ኣጥፊኣ ስለ ዝነበረት ምስ ሓደ መንእሰይ ሓዲራ። ርኢኻ፣ ኣነ ይዝክሮ እየ፣ ይዝክሮ እየ። ንስኺ ግና ባጽዕ ጌሻ ኣላ ኢልክኒ። ኣንታ ኩሉ ሓደ ኣብ ባጽዕ ስኸም ክትገብረ ትኽእል እንድያ። እንተደልየ እሞ ዝሕልወኒ ሰብ የለን። ዋላ ቀትሪ ክገብሮ እኽእል እየ። እወ ሓቂ ኣላ። ንሰብ እኮ ሰብ ኣይሕልዎን እዩ። ቀጽለልና ግዳ ሲኮ። ወላ እኳ ጓል ኢላ ምቕራብ ትኽልኣዮ፣ ንሳ ግና ሃለዋተይ ኣጥፊኤ ከለኹ ምናልባት ተጋሲስኒ ይኸውን ኢላ ስለ ዝፈርሐት፣ እዚ ድማ ናብ ሕማም ፍርሂ ተቐይሩ ጭንቀት ገይሩላ። ጠኒሰ እየ ዝኸውን ኢላ ድማ ኣዝያ ፈሪሓ። ወይ ኣነ ጓለይ ቅድሜኺ ደኣ። ዋይ። ወይ ኣነ ጓለይ። እዚ ፍርሂ እዚ ምስ ማዕበለ ድማ ናብ ሳይኮሎጂካል ፕሬግናንሲ ኢልና ንጽውዖ፣ ማለት ፎልስ ፕሬግናንሲ፣ ናይ ሓሶት ጥንሲ ስለ ዝማዕበለ እዩ ድማ ኣብዚ ኩሉ ወዲቓ ዘላ። ዋ፣ ናይ ስነ ኣእምራዊ ሕማም ጥንሲ ሓሚማ ማለት ድዩ? እወ ሮቢ ሓወይ፣ ናይ ነብስና ማስተር ማለት ኣዛዚ ኣእምሮና እዩ። ኣእምሮና ዝበለና ኢና ንኸውን። እወ። ንኣብነት ጠሚና ከለና ንኣእምሮና ጸጊብና ኢልና እንድሕር ኣእሚንናዮ፣ በቃ ከይበላዕና ኢና ንጸግብ። ከመይ ከመይ? ደሓን ካልእ ኣብነት ክበኩም። ከይሓመምና ከለናሲ ካብ ስራሕ ከነዕርፍ ኢልና ንሓለፍትና ሓሚምና ኢልና ምስ ኣመኽነናሎም ብኡ ጌርና ሓሚምና ኣይንፈልጥን ዲና? ሓቅኻ እኳ ኢኻ ሲራክ ወደይ። ኣነ ኣብ እንዳ ባራቶለ እናሰራሕኩ ከለኹ ከምዚ ኣጋጢማትኒ ነይራ። ከይሓመምኩ ከዕርፍ ኢለ፣ ሓሚመ ምስ በልኩ ኣብኣ ከለኹ ስቢቶ ክልተ ሰሙን ሓሚመ። ስለዚ ድማ ዊንታ ንሓንጎላ ነናሻዕ ጠኒሰ እየ ዘለኹ ኢላ ስለ ዝሃወኸቶ፣ ንሱ ድማ ናብ ኩሎም ኣካላት ናይ ዊንታ ጠኒሰ እያ ኢሉ መልእኽቲ ስለ ዘመሓላለፈ፣ ከብዲ ዊንታ ክንፋሕ ጀሚሩ። ኮታ ኩሉ ሓንቲ ጥንስቲ ተርእዮ ባህርያት ድማ ከተርኢ ጀሚራ። ወይ ተፈጥሮ! ከምዚ ኸኣ ኣሎ እዩ? እወ፣ ብዙሓት ውላድ ኣቢና ኢለን ዝጭነቓ፣ ገሊኤን ድማ ብዘይ ንቡር ኣይንጠንስን ኢና ኢለን ዝፍክራ ዝነበራ እሞ ከም ገለ ሓንቲ መዓልቲ ምስ ዝጋገያ፣ በቃ ከምዚ ካብ ፍርሒ ዝተላዕለ ን9 ኣዋርሕ ዝኣክል ከብደን ይንፋሕ። እሞ መወዳእትኡ ደኣ እንታይ ይሓርሳ? ንፋስ ዶ? እወ ሓቂ እዩ ረቢ ሓወይ። እዚ ናይ ዊንታ ሓፍተይ ጥንሲ ድማ ዕሸል ዘይኮነ ቫኪዩም ጥርሑ እዩ። እዋይ ኣሰይ። ስለዚ ስድራና ኩሉ ነገር ተረዲእና ክኸውን ተስፋ ገብር። ዊንታ ሓፍተይ ካብ ኩሉ ነገር ነጻ። ኣሰይ ኣሰይ፣ ንዕስከ ሳዕመኒ፣ ንዕስከ ሳዕመኒ፣ እቲ መኽበሪተይ፣ ንዕስከ ንዕስከ ንዕስከ፣ ኣምነኪ እንድየ ካብ ቀደመይ፣ ንዕስከ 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 ንዕስከ፣ እቲ መኽበሪተይ፣ ንዕስከ ንዕስከ፣ ኣምነኪ እኮ እየ፣ ኣምነኪ እኮ እየ። ጽንሕ ደኣ፣ ጽንሕ ደኣ። ሄሎ፣ ኣታ ስቕ እንዶ በሉ ንስኻትኩም ኣይትስሓቁ፣ ሓንሳእ እንዶ ስቕ በሉ። ዓንዳይ፣ በል ዊንታ ጓለይሲ ኣኹሪዓትኒ እያ። ጥንሲ የብላ፣ ሕርሲ የብላ። እወ፣ ዝነገርካዮም እንተልዮም ከኣ ደዊልካ ትጉሽተተይ በሎም። ዘይነገርካ ተኾይንካ ከኣ ጽባሕ ክትሓፍር ኢኻ፣ ኣቋርጻ። እወ፣ ቻው ሕጂ።